ሰላም ሎሚ አሞንጎ ባህላዊ ወዳድባን መጽሐፍ ቅዱሳዊ ስርዓት ስድራ ቤትን ዘሎ ዓቢ ፍልሊ ክንሪና ስድራ ቤትኩም ብኸመይ ትምራሐላ ኣብቲ ጸጋም ዘሎ ምስሊ ባህላዊ ወይ ዓለማዊ ወዳድባ ንርኢ እዚ ስርዓት እዚ መብዛሕትኡ ግዜ ሰላም ዘይብሉ ስድራ ቤት ዘመላኽት እዩ ቆልዑ ልዕሊ ኩሉ ቆልዑ ንስድራ ቤት እዘዙ ወይ ይቆጻጸሩ ሰበይቲ ንርእሳ ጥራይ ተሐስብ ወይ ሓላፍነት ዘይትስከም ሰብኣይ ኩሉ ጸር ዝኸበዶን ዝተጨነቐን ውጽኢቱ ድማ ክርስቶስ የለን ናይ ዓለም ቀዳምነት ጥራይ እዚ ድማ ናብ ዕግርግርን ዝተበታተነት ስድራ ቤት ይመርሕ ኣብ የማን ዘሎ ምስሊ ድማ ነቲ ቁኑዕ መጽሐፍ ቅዱሳዊ ስርዓት የርኢ እዚ ድማ ሰላምን ሓድነትን የምጽእ ክርስቶስ ርእሲ ክርስቶስ ንኹሉ ስድራ ቤት ይመርሕ ሰብኣይ ንክርስቶስ ዘፍቅርን ንስድራ ቤቱ ዝከናኸንን ሰበይቲ ፈቃርን ተኣዛዚትን ቆልዑ ንወለዶም ዝእዘዙ ውጽኢቱ ድማ ናይ እግዚአብሔር ቀዳምነት እዚ ድማ ናብ ሓድነትን ጥዕና ዘለዎ ስድራ ቤትን ይመርሕ ስለዚ ስድራ ቤትኩም ምንታይ ተመስሪታላ ኣብ ዓለማዊ ባህሊ ወይስ ኣብ ቃል ኣምላኽ ሓሳብኩም ኣብ ኮሜንት ግለጹልና ነዚ ቪድዮ ላይክ ብምግባር ንዓርክኹምን ሼር ግበሩ ሰብስክራይብ ምግባር ኣይትረሱም